ሓንሳብ እሞ ኣነ ክዛረብ። ዮኒ ትጋገ፣ ዮኒ ትጋገ። ሓውና ጸገም ገና እሞ ይዛረብ እዩ። ንሕና ኦኬ፣ ሓንሳብ ወዳ። ኣታ ክንደድዮም ይህወኹ እዮም ኣታ እዚ። In the Red Sea, where shadows fall. Rise, embrace the mystery, and hear the call. ሓንሳብ። ኦኬ፣ ሕራይ በቃ ወዳና። ኩሎም ክዛረቡ እኮ ጸኒሖም። ሚኪ ሓውና ዋላ ክርእይካ ከለኹ ሳይኮሎጂ ንፋስ ናይ ሰይጣን እንዳሃረመካ ኢኻ ትመስል። ሕጂ እወ ምናልባት እንድሕር ጸጊመካ እንድሕር ተረዲካ ኣሎ፣ ዝህውኸካ ነገር እንድሕር ኣልዩ ወይን ድማ ዘህውትተካ እንድሕር ኣልዩ ካብ ኩሉ ሓንሳብ ካብ ኩሉ ንጎ ንጎ ናብ ጃብር ትኣቱ እንድሕር ኮይንካ ናይ ጃብር ሰይጣን ኣድጎ እዩ ዘሰክሞ። ተረዲካ ኣሎ? ምስ ኮይንካ ተረዲካ ኣሎ? ተሰኪምካዮ ነቲ ጉዳይ ተሰኪምካዮ እንድሕር ኣለኻ ከነፍኩሰልካ ንኽእል ኢና ንብል ዘለና። ተረዲካ ኣሎ? ቱፓክ ሓውና ኣብ ቀረባ ግዜ ክሓዊ እዩ። እስኻ ድማ ምክትሉ ከይትኸውን ምእንትሲ እንታይ ክረዳእካ ንብለካ ኣለና። ማይክ ሓውና ማይክ። ታንክ ዩ። ሕጂ እንታይ ኣሎ መስለካ? ኣታ ሓንሳብ እንደወዳእና። ንዓይ ትዛረበኒ፣ ንዓይ ትዛረበኒ። ዮናስ ሓንሳብ እሞ ብንእስነቱ ድወፀ ወዲ 5 ዓመት ከሎ እዩ ካብ ኤርትራ ወፂኡ። ደሓን ግደፎ። ይውፃእ። ሕጂ ሚኪ እንታይ ኣሎ መስለካ? ንባዕልኻሲ ተረዲእካ ንራዮ። ኦኬ። ንባዕልኻስ ብፖለቲካ ተወፂዕኻ ተረዲእካ ኣለካ፣ ካብ ስዊዘርላንድ ተረዲእካ ኣለ ኣሜሪካ ዝኣተኻ ሰብ ኢኻ። ተረዲእካ ኣሎ፣ ንዓይ ተረዲእካ ኣለ ክትሕግዘኒ፣ ታዕሪፋ ሳንቲም ንዓይ ክትሕግዘኒ ግራይ። እሞ ወሲድኩምኒ። ሲምፕል እያ፣ ሲምፕል ኣታ ሃሪምኩሞ ዲኹም ንሚኪ? እንታይ ደኣ ኣነ እብለካ ኣለኹ። ንዓይ ናይ ሓንጎል ተረዲእካ ኣለኹ። ኣነ ሚኪ ኖ፣ ኖ፣ ኣጆኻ ማይክ ሓወይ፣ ኣነ ክረዳእካ ኣነ ሚኪ እብለካ ኣለኹ። ኣነ ሚኪ ኣጆኻ። ተረዲእካ ኣለኹ። ኣጆኻ። ሚኪ ሓወይ ሃሪሞምካ ድዮም? ጽናሕ፣ ጽናሕ። ኖ፣ ኣይኮነን፣ እቲ ማድያቱ ቆሮብ ክስታይ ኮይኑ ኣሎ። ወፂ። እወ፣ እወ። ጽናሕ፣ ጽናሕ። ብጣዕሚ ደሕዝነካ፣ ትወፂ ዘሎ ሓውና ማይክል። እወ፣ ቀጽል እስከ ማይክል። ጽናሕ ንረካ፣ ጽናሕ ንረካ፣ ጽናሕ ንረካ። ሕጂ ብዙሕ ሓፍሓፍ ክላይ ትበል። ተረዲእካ? ንዓይ ዲኻ? ህይወትካስ ኩሉ ተረዲእካ ዋላ ካብ እሞ ንብለካ ኣለና። ኣነስ ምስ ቱፓክ ኣብኡ ከለና ሚኪ ዓርከይ፣ why you care about ሚኪ? እስኻ ኣብዚ ዘለኻ ሚኪ፣ ናብዚ ሚኪ፣ ሚኪያዊ፣ ሚኪያዊ፣ ደሓን ሚኪያዊ፣ ትንሽተ ሚኪ። ሚኪ ተቆልዓ። ብዙሕ ከይንዛረብ። ብዙሕ ከይንዛረብ። እኮ እዩ፣ ተረዲእካ ኣሎ? ብዙሕ ከይንዛረብ። ብዙሕ ከይንዛረብ። ኣጆኻ ቅሰን፣ ንሕና ኣሕዋትካ ኢና። ቱፓክ ብዙሕ ከይንዛረብ። ብዙሕ ከይንዛረብ። ተረዲእካ ኣሎ? ኣላርጂክ ኣለካ መስለኒ። እዚ ማድያ ድሬ ዘለኹ ካብቲ መግቢ ኣላርጂክ እዩ። ቼክ ግበሮ። ሓራይ። ክስታይ ሲልካ ቦጅቦጅ ኣይትብላዕ። ሱር ሰዲዱ ናይ ቆርበት ካንሰር ገለ ከይትሓምም። እዚ ኣላርጂክ ክኾን ይኽእል እዩ። ሓራይ ሕክምና ትርኣይ። እዚ ናይ ገጽ ናይ ስንኻ ኣላርጂ ከስኻ ዘይተኣለዳ። ጓህማ። ናተይ ዳ ተወለድኩሉ እኮ እዩ። ተወለድ ማይ፣ ናይ ማይ፣ ናይ ናዝሬት። መኸይድ ናይ ስንኻ ኣለዮ። እወ፣ እንታይ ማይ ሓውና ጸገም የለን። ሙሉ ስኒ የለን። ሙሉ ስኒ የለን። ኩሉ እኳ ጌርኩም ሓሳብ ኣይጸርፈካን እየ ዘለኹ። ሓንሳ ንሚኪ ክንውድኦ ደሊና ኢና። ሓንሳ ጋይስ። ኣነ ሚኪ ንእሽተይ ሓወይ ብቸኮሌትን ብሽጋራን ኣስናንካ ተረዲእካ እወ፣ ባ ንዓባ ማይክ ሓውና ቦጅቦጅ ኣይትብላ፣ ማድያ ትገብር ኣለኻ ኢና ንብለካ ዘለና። ተረዲእካ ዶ? ሚኪ ሓወይ ንእሽተይ ኢኻ፣ ተማሃረሉ ነቲ ግዜኻ፣ ቁም ነገር ግበረሉ። ኖ፣ ሓንሳብ፣ ሓንሳብ ጽምዋ፣ ገዛና ኖ፣ ኖ፣ ጽናሕ፣ ገዛና እንታይ ኣሎ መሲልካ ማይክ ሓውና፣ እንድሕር ክኢልካ ቪድዮ ጥፋኣዮ፣ ንሕናሲ ግዳያት ክትከውን ኣይንደልን። ናይ ሰላም ቆልዓ ዝሓዘ ቪድዮ በይ ኣሎ ተዛረቡ። ቪድዮ ጥራሕ ነብሳ፣ ጥራሕ ነብሳ ሕጂ ኣለኹ ኢሉ ተዛሪቡ ኣብ ሙሉእ ዓለም። ወዲ ሰገነይቲ። እዚ ድማ ክገርመካ ማይክ ሓወይ 20 ዓመት ኣብየ ኣሎ። ኣብየ ኣሎ። እንታይ ምልከትካ? ተስቑ ንብል ባ እንተ ታሞታ። ኣብየ ኣሎ። ምስ ህልፊ ቆሎ ዲኻ ተዛርበና ዘለኻ? ቦታ ደኮን ነገር ነገር ቦታ። ባዕሉ እንዲ ኢሉ ባዕሉ እኳ እዎ፣ እንታይ ኣጋጢሞ ሕጂ? እንታይ ገይሩ ማለት እዩ? እንታይ ነታ ጓል ተጋሲስዋ ዲኹም ትብሉ ዘለኹም? ጽናሕ እሞ ጽናሕ፣ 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 ጽናሕ። ሚኪ፣ ዝኾነ ሰብ ከይትዛረቡ ሚኪ ይዛረብ ሕጂ። እታ ሓደ ሚኪያዊ ትንሽተ ኣይትጻረፍ ግን ሃራይ። ኣታ ጽናሕ እንዶ ኣዛርቡና። ሕጂ እንታይ እብለካ ኣለኹ መሲልካ ሚኪ? ንዓይሲ ተረዲእካ ኣሎ ለባም ለባም ክፃወተለይ ዝኽእል ሰብ ገለ የለን። ንባዕልኻ ተረዲእካ ኣሎ ዋና ገዛ ተረዲእካ ኣሎ መትከል የብልካ፣ መርገፂ ገለ የብልካ፣ ዓላማ የብልካ፣ ተረዲእካ ኣሎ ርእየት ፖለቲካ ገለ የብልካ። Just waste of time is it. Anyway, ሲልካ እዩ ጋይስ። ናብታ ቱፓክ ጉዳይ ንመለስ። ቱፓክ እወ ደሓን ካልእ ኣይ ሰብ ረኺብና ስለ ዘለና ዮኒ ኣብኡ ከለና ኣብታ ናይ ሳይኮሎጂ ተመሳሳሊ ምሽ ተመሳሳሊ ዘለዎ ኣብታ ናይ ሳይኮሎጂ እንዳፀሓፍካዮም ዮኒ ኣብታ ናይ ሳይኮሎጂ ንዛረብ። እንዳመዝገብካዮም ኣብታ ናይ ሳይኮሎጂ ኣብኣ ንፅቀጥ ኣብኣ ንፅቀጥ። ሜንታል ሄልዝ ኮንዲሽን እዚ እቲ ኢንዲኬተር ናቱ ንሱ እዩ። ምልክታቱ ገርጨርጨር የብለካ፣ ድቃስ ትስእን። ዶክተር ክሃርሙ ይኽእሉ ድዮም ከምዘይኦም ዓይነት ሰባት ዮኒ ሓውና? ምናልባት ወላ ጓል ኣንስተይቲ ጥራይ ነብሳ ከማን መፂኣቶም ክገብሩ ኣይክእሉን እዮም። በቃ ገርመካ ማዕረ ክንዲ ሴክስ ማይንድ እዩ፣ ከምኡ ክገብሩ ኣይክእሉን እዮም። ሕጂ እዚ ሰብ እዚ ሕክምና እንድሕር ወሲድናዮም ኣብ ሳይኮሎጂ እምኒ ክድርቡ ይኽእሉ ድዮም ዋላስ ክተሃራረሙ ይኽእሉ ድዮም? ከመይ እዩ እስኪ ካብቲ ተመክሮ? I don't know። ኣብ እምኒ ገለ እንተበፂኦም ዳ ፖሰስ ኮይኖም ኣለዉ። ቻው መርፈ ጥራይ ክወስዱ እዮም ወራዊ። ኣብዚኣ ኤክስፕሌን ገብር ኣነ ኦኬ፣ ምናልባት ኣፍልጦ ኣለዎ። ስማዕና ወተዓይ ወተኬ፣ ስማዕና ወተኬ፣ ኣምስ ወተኬ ዘና ምኪ ምኪ ስማዕና ዘርብና ብሓደ ብሓደ ባህና ታምኪ። ተዛረብ እስከ ተዛረብ። ስማዕና ምኪ ዓርከይ ምታዊ እንታይ ይኾን ዝወዲ እንታይ ጸገሙ? ተዛረብ እስከ ደሓን። እንታይ ይኾን ጸገሙ? ዘራኸብና እንታይ ጸገሙ? ቱቦግራ እስከዚ ቆልዓ እዚ እንታይ ወዲ 5 ዓመት እዚ ዝወፀ ካብ ኤርትራ እንታይ ትብሎ እስከ? ይዛረበ ሚኪ ሓወይ፣ ሓውና እንታይ እሞ እዛ ካብ ቁም ነገር ጸኒሕና ኣብ ክስታይ ኣይንኺድ። ሕጂ እንታይ ድዩ? እዎ እሞ ኣነ እኮ ክረዶም ኢለ እዚ ማይክ ድማ ተረዲካ ተመሳሳሊ ሕማም ዘለዎ ሰብ እሞ ከመይ ክንገብር? ኣታረኹም ኣታታይ ገድኩም ኣታ ምትባ ዛረብ ኣሎ። ንበሎ ግደፍዋ። ኦኬ ቀጽሉ እስከ ኣሕዋት ሓሳብኩም። እንታይ እስከ? ዛርቡና እንዶ ወላ ናይ ቆልዓ ኮይና ሕጂ እታ ዘረባ በቃ እዎ ቀጽላ እስከ ክሪስ ህረማ እስከ ታዝ እንታይ መሲልካ ዮኒ ተንኪፍዋ እንዲ ሓንሳብ ሓንሳብ ሚኪ ሚኪ ሓወይ ሓንሳብ በረቑረቕ ከየብለካ ሚኪ ኣብዚ ሶሻል ሚድያ ኣታ ሓንሳብ ሚኪ ሓንሳብ ስቕ በል ክመልሱ ተዛረብ። ኣብ ኣሜሪካ እታ ሓንሳብ ሚኪ ገዛ ካለያ ዋላ ናብ ቪድዮ ክፀዓን ስለ ድኽእል ሲ እዚ ክፅቡቅ ነገር እዩ። ሪጋ ሪጋ ሃሃሉ እታ ቆልዓ ሓንሳብ እንዶ እንታይ ሚኪ ሓንሳብ ፕሊስ። እንታይ መሲልኩም ልክዕ ከምቲ ዝበልኩም እሞ እዚ ናይ ተኣሽሙ ፀገም ንብሎ ዘለና ቀሊል ዝኾነ ሰብ ሕጂ ቀሊል ገይሩ እዩ ዝመስሎ። ሓደ ናብ ቆልዓ እዩ ዝመልሶም። ከምዚ ጆክ እዮም ዝደልዩ። ሚኪ እንታይ ትዛረብ ኣለኻ? ብዛዕባ ኣንስቲ ብዛዕባ ገለ ትዛረብ ኣለኻ። ንሶም ብዛዕባ ልክዕ ቆልዓ ወዲ 5 ዓመት ባምቡላ ግዝኣለይ ገለ መለ ጆክ ግበር ገለ መለ ምሽ እቲ ኣእምሮ ናቶም ናብኡ እዩ ዝምለስ። ልክዕ ህፃን ህፃን ብዛዕባ ሴክስ ክሓስብ ይኽእል እዩ። ልክዕ በቃ ጆክ ኣስሕቀኒ ባምቡላ ግበረለይ በቃ ብለና ኣፃውተኒ በቃ እቲ ኣእምሮኦም ሲ ልክዕ ናብ ናይ 20 ገለን ዓመት ንድሕሪት ናብ ናይ ወዲ 5 ዓመት 6 ዓመት ክሳብ 10 ዓመት ደሎ እዩ ዝምለስ። ሕጂ እንታይ ክድይቡ ከለዉ ሓደ ዕትብ ዝበለ ዘረባ ኣይዛረቡን እዮም። በየናይ መፅናዕቲ እዩ? በየናይ ሚክሮ እዩ ሕጂ ሚኪ ንባዕሉ ሕጂ ሓደ ሚኪ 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 በጃ ሓንሳብ ኣወዳእዮ ትዛረብ ኢኻ። ሚኪ ሕጂ ሓደ ቁም ነገር ተዛረበኒ ኢልካዮ ሓንቲ ቁም ነገር ክዛረበካ ኣይክእልን እዩ። በቃ ምክንያቱ ሓደ ሰብ መፅሓፍ ሚኪ ሕጂ መፅሓፍ ኣንብብ ወይ ናይ ከምዚ መፅሓፍ ኣንቢብካ ዶ ኢልካዮ ክትሓቶ ከለካ ኣይኮነን መፅሓፍ ከንብበልካ ብዛዕባ ፀርፊ ብዛዕባ ገለ እዩ ክዛረበካ። ንባዕሉ ኣፈወርቂ ብዙሓት ከምዚኦም ዓይነት ግዳያት ኣለዉ። ሚኪ ሓደ ካብቲ ናይ ሓንሳብ ሓደ ካብቲ ናይ ስማርት ብሬን ዝወፁ ሰባት እዩ። ፓስፖርት ኣታሳይ ዮናስ። ዋና ገዛ ማለትካ ድዩ? ብዛዕባ ፀርፊ ኖ ኖ ንዓኻ እዩ ዝዛረበካ ዘሎ እታ ታንካ እታ ሚኪ ሓወይ ሰባት ብዛዕባ ቢዝነስ ክሓስቡ ከለዉ፣ ሰባት ብዛዕባ ፊቸር ክሓስቡ ከለዉ፣ ሰባት ብዛዕባ ፕላን ክሓስቡ ከለዉ፣ ሰባት ብዛዕባ ፕሮጀክት ክሓስቡ ከለዉ፣ ሰባት ብዛዕባ ኢኮኖሚ ክሓስቡ ከለዉ፣ እዞም ናይ ምርሳዕ ተኽእሎ ዘለዎም ሰባት ብዛዕባ ናይ ባምቡላ ብዛዕባ ናይ ፊልም ናይ ህፃናት እዮም ድሓስቡ። ካብ ወዲ 5 ዓመት ክሳብ ወዲ 10 ዓመት ዘሎ ሓሳባት እዮም ዘብሉ። ስለዚ ንሕና ከም ሰባት ኣብዚ ዘለና ናብቶም ደረጃ ንኸይንወርድ እንታይ ኢና ክንገብር ዘለና? እዞም ሰባት እዚኦም ኣለሊና ልክዕ ናባና ከነምፅኦም እንተኮይንና ከነለልዮም ክንክእል ኣለና። ምስኦም ክንመላለስ የብልናን። ኣብዚ ብዙሓት ሰባት እዮም ኣብዚ ሶሻል ሜድያ ተተዓዚብኩሞም። ንምንታይ ሕጂ ሓደ ምሁር ተመፂኡ የሳጉግዎ? ንምንታይ ሓደ ዶክተር ተመፂኡ የሳጉግዎ? ንምንታይ ሓደ ብዛዕባ ባዮሎጂ ክዛረብ፣ ብዛዕባ ኬሚስትሪ፣ ብዛዕባ ኢኮኖሚ ክዛረብ ይሰጉዎ? ንምንታይ እዚ ሰብ እዚ ኣንደርስታንድ ዘይገብሩ? ንምንታይ? እስከ ክሪሳኦ ከለካ ተማላእያ እታ ክስታይ። ኣብዚ ሚድያ ሲ ካብ ሳይኮሎጂ ሕማማት ዘጋጠሞም ሰባት ዝተዓዘብካዮም፣ ሓደ ቱፓክ ኣሎ፣ ካልኣይ ድማ ልዕሊ 12 ሰባት ኣነ ብዛዕባ ኣብዚ ናይ ሶሻል ሜድያ እስከ ጥቀሰልና እስከ መነ መን እስከ ምናልባት ሓንሳብ ናቱ ሓንሳብ ዶታ ናቱ ሓንሳብ ከበከይ ሓንሳብ ጽናሕ ያረዳ ልጅ። እወ እስከ ጥቀሰልና፣ ሓደ ቱፓክ እዩ፣ ካልኣይ? ቀዳማይ እዚ ቱፓክ ሕጂ ናይዚ ወርሒ እዚ እዩ። ኦኬ፣ ናይ ወርሒ እዚ እዩ። ቀዳማይ ፎካስ ዘይተገበሮ ኣፈወርቂ ግርማይ እዩ። ክልተ። ሳልሳይ ሚኪ ዝበሃል፣ እዚ ሚኪ ዘሎ ቆልዓ ኣላይ። ሚኪ ካላዊ። ኦኬ፣ ሚኪ ካላዊ። ሰለስተ። ራብዓይ እድሪስ። ራብዓይ ከዓ ሞጎስ፣ ሞጎስ እዚ ጴንጤ። እድሪስ። ሕጂ ሓሙሻይ ከምኡ ሞጎስ መሮ። ቻለንጅ። እስከ ጽናሕ ተስፌ ሓወይ ጽናሕ እሞ እስከ ንሚኪ ሲ ኣብዚ ስለ ዘሎ ሲ ክሪስ ድማ ናይ ስነ ልቦና ተረዲካ ኣሎ ኣፍልጦ ስለ ዘለካ ወይም ድማ ናይ ከምዚ ናይ ሳይኮሎጂ እስከ ቁሩብ ምስኡ እስከ ተዘራርብ፣ ምናልባት ከመይ ከመይ ከም ድገብሮ እስከ ሕተቶ ገለ ገለ ነገራት። ሚኪ ሕጂ ሞር ለስ ኮንፊደንስ ኣለዎ። በቃ ነብሰ ምትሓት ኣለዎ፣ ይጭነቕ እዩ። ሓደ ኣላይ ኮንፊደንስ የድልዮ እዩ። ምክንያቱ ናይ ኮንፊደንስ ፀገም ኣለዎ፣ ይባሳጨ እዩ ውሽጡ። ማለት ሲ ሓደ ሰብ የድልዮ እዩ ጎኑ፣ ሞራል ዘድልዮ። ወዲ ሰብ ሞራል እዩ ዝደሊ። ሞራል ልዕሊ ገንዘብ፣ ልዕሊ በቃ ሞራል ዝበሃል ሲ ልዕሊ ኩሉ እዩ ሞራል። በቃ ሞራል ተሪካ ትብዓት ትገብር ኢካ። ሕጂ እዚ ሚኪ ንእሽተይ ቆልዓ እዩ። ንእሽተይ ካብዚ ሕጂ እንድሕር ኣላይ ተዘይረክቡ፣ እንድሕር ሞራል ናቱ እንተዘይዓብዩ፣ believe or not፣ እዚ ቆልዓ እዚ ኣብ ሓደጋ ክኣቱ እዩ። ኣነ ይነግረካ ኣለኹ። ምክንያቱ ኣብዛ ግዜ እዚኣ፣ ልክዕ ኣብዛ ግዜ እዚኣ እታ ናቱ ፓወር ተዘይተጠቂሙላ፣ you will see next year, after 2 year, 3 year ኣብ ጎደና ክትሪኦ ኢኻ። እዚ ኣነ ኣይሕሱን ዘለኹ ነግረካ። ምክንያቱ ያ ኣብቲ ናትካ ግዜ ዕድመ እንተዘይተጠቂምካሉ እቲ ግዜ ናትካ ፓወር፣ that is enough. That's not ካብ መንበሪ ዘይምህላው ዶ ይኸውን ኢልካ ትሓስብ? መንበሪ የብሉን። መንበር ኣይኮነን። They left the way. He is the left the way. ከም ናተይ ተመክሮ ንኣብነት ዓዲ እንግሊዝ land of possibility እዩ። ብጣዕሚ ብዙ እድል ፖሲቢሊቲ ዘለካ ኢኻ። ሰባት ቀደምሲ ኣብ 980ታት ኣብ 90ታት ገለመለ ሰባት ተጓዮም ከመይ ገይሮም ኦክስፎርድ ዩኒቨርሲቲ ንምእታው እዮም ዝፅሩ። ተረዳኻኒ? ክንደይ ፕሮፌሰራት ንፈልጦም ኣለና ኤርትራውያን ሪከርድ ዝሰበሩ ብፖለቲካል ሳይንስ፣ ብሜዲካል ዶክተር ድዮም ብዝተፈላለ ነገር ሲ ኣብቲ ስደት ዝረኸብዎ ኦፖርቹኒቲ እድላት ተጠቒሞም ሎሚ ክንደይ ዲግሪ ክንደይ ባችለር እዮም ሰቒሎም ዘለዉ። ኣብ ከምኡ ጥራይ ፎከስ እንተገበረ ይሓሾ ሚኪ ብድሕሪኡ እንተ